ሻሎም ቤተሰብ እግዚአብሔር አምላኽ ሎም ድማ ናይ ህይወት ቃል ሓቢርና ክንእውጂና ኣብ ኣዋጅ ለውጥ ስለ ዘሎ ነዚ ቃል ምሳይ እንዳደገምኩሞ በእምነት ኣውጅዎ ኣብ ህይወትኩም ከዓ ለውጥ ከምጽዩ ሃሌሉያ ሎሚ በእምነት ዝነብር ብዝሪኦ ኣይኮንኩን ዝነብር ኢልና ክንእውጂና ኢየሱስ ጎይታ እዩ ጽሑፍ እዩ በእምነት እምበር ብምርአይ ኣይንመላለስኒና ከም ዝብል ቃሉ ንዝሪኦ ኣይኣምኖኔ ንዝኣምኖ ግን ይሪኦኤ ዝሪኦ ማዕበል ኣይሰብረንን እዩ ምኽንያቱ ኣይኣምኖኔ ዝሪኦም ጊዜያዊ ኩነታት ኣይጨንቁንን እዮም ምኽንያቱ ኣይኣምኖምኒ በኢየሱስ ካብ ክብሪ ናብ ክብሪ ጥራሕ ከም ዝሳገሬ ዝኣምን በኢየሱስ ክርስቶስ ካብ ዓወት ናብ ዓወት ጥራይ ከም ዝመላለሴ ዝኣምን በኢየሱስ ክርስቶስ ብብልጽግና ጥራሕ ከም ዝመላለሴ ዝኣምን በኢየሱስ ክርስቶስ ዕውት ምዃነይ ጥራይ ዝኣምን ብልጽግ ምዃነይ ጥራሕ ዝኣምን በኢየሱስ ክርስቶስ ሰዓሪ ምዃነይ ይኣምን ኣለኹ በቲ ዝህበና ሓይሊ ንኹሉ ከም ዝኽእሎ ይኣምን ኣለኹ ጽሑፍ እዩ ሕጂ በእምነት ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳእ እዩ ተባሂሉ እሞ በኢየሱስ ክርስቶስ በእምነት ሕጂ ተስፋይ ርጉጽ እዩ ኩን እዩ ውዱእ እዩ በእምነት ሕጂ ነቲ ዘይረአ ናብ ዝረአ ኣምጻኽዎ በእምነት ሕጂ ብሩኽ ሕጂ ዕውት ሕጂ ጻድቕ ሕጂ ቅቡእ ሕጂ ቅዱስ ጽሑፍ እዩ ንዝኣምን ኩሉ ይከኣሎ እዩ ኩሉ ከም ዝከኣለኒ ይኣምን ኣለኹ ኩሉ ቀሊል ምዃኑ ይኣምን ኣለኹ ዝኽእል ሓይሊ ኣምላኽ ከም ዘለኒ ይኣምን ኣለኹ ጽሑፍ እዩ ነዝኸረን ብእምነት ተነቒልካ ናብቲ ባሕሪ እቶት ተበልካዮ ይእዘዘካ እሞ በኢየሱስ ክርስቶስ ብልበይ ከይተዋላወልኩ ካብ ጐይታ ዘይኮነ ኩሎም ኣኽራናት ብሽም ኢየሱስ በንቈስክዎ ካብ ኢኮኖመይ ካብ ቤተሰበይ ካብ ደቀይ ካብ ኩሉ ናተይ ዘበለ ነገር ማንም ዓይነት ሊሚቴሽን በኢየሱስ ክርስቶስ በእምነት ኣልዓልክዎ በእምነቶም ንመንግስታት ሰዓሩ ጽሑፍ እዩ በእምነቶም ካብ ስሕለት ሰይፊ ኣምለጡ ጽሑፍ እዩ በእምነቶም ኣፍ ኣናብስ ከደሉ ጽሑፍ እዩ በኢየሱስ ክርስቶስ በእምነተይ ንኽውሕጠኒ ዝመጽእ ኣፊዓጽዎ ኣለኹ በኢየሱስ ክርስቶስ በእምነተይ ማንም ዓይነት ሕግታት ምስ እግዚአብሔር ዝጻረር እሰግሮ ኣለኹ በኢየሱስ ክርስቶስ ካብ ዝጻረረኒ በእምነተይ ኣምሊጥ ኣለኹ in Jesus name amen